يحسبني أفتمسجن عقبة الله أفتمسجن حجوس الله أفتمسجن في الشغل الله أفتمسجن دست الله حجوس الله كل زلوت تمسجن تتخين كاسي سأل أسرنا ونحرر يزبل مالتي سمعي هذا بازي أنا أخذنا أخاني كملك أسيخ بسلام سلسة ساكا تمسكن بلي مغنيات خمس كما خدك إسم بزحات يتوسع سلدلو بعينك هتري سلزلوك تمسكن بلو مغنيات بزحات بعينك كري تمنى يجنك زير إسلدل بقدر خاسلت خي تمسكن بل مغنيات بقرن خور زيك قول بزحات سلزلو وي ما حدا كل كيس حد شكلان كتقدن سلام كرات بيت سوي كميك أنكم سلام لهم تقاط أنكم باي وجنك زير عملهم مسكن سلامي كابزا نزل خوب العلي سلام كتلون نتمنهم طفيعها أغنية مالتيوم يا ريتا قرخة كما يقبر علي مالتي أبعد قرز اللهم فلا يحيى القرب وتازلهم مالتي أك عنا يندعي باسم أول نفس قدس مرة يخم قالي كما اللي يخي أنا تصبق الله خيه كابزا أنا زلخو بلا علي تصبقكم تلو بعد ملء التسفاية نازا كان لي حدش تزخنكم كأ سبسكرايب بمقبار بيتسبكم حواتي مالتيوم لايك وين يترسعوا فيديوين جنبيركم سمو وداتا كتر إلي بتحتنا يعدمكم بمقصال مالتيوم نايزات في إياز قلنا خان إشتان حواتي مالتي بفلاي نزن نحنا قينابا ناي موداتا بوستنا عبا زل حواتي برقص قنين ديو سستبعت معتي قبري جين بعلتنا تزيت أراريمنا بعلتنا تزيت مخاخير ناس من ما يبسدت مصيح مخرنا بايزوي بزبلت بعلاتن عرسن كراغاغا عندي صبو جين بزخونن بزيكونن ندعي تزيت يጨነقናን حما وسنه تزي وسناني انا زبل بفلاي ولا سنش تنتحلونا ማለት ንእግዚአብሔርናስ አመስገንት ነኮን በቃስ አመስገንት ናተይ ቀንዲ ዘረባይ ሕጂ አመስገንት ነኮን ምክንያቱ ነቲ ዘለና ከይመስገና እንድሕር ካልነ ማዕድ እንድሕር ኮይና ጸጥይና ንወስኽ ስትረሲና ንግብር በቃ ነቲ ዘለና ነቲ ሒዝና ዘለና ኩነታት አይንረኒና በቃ ዝስቲ አኽለኒ ካብ ዝንላዕለ ኸኣ ዝበለጸ ኸኣ ክበኒ እስቲ እግዚአብሔር ይልና ንኣምላኽና ተመስገን ኣይንብልና ንዕኡ ተመስገን ከይብልና ካልኣኽነ ምጽእ ከኣ ካልኣኽነ ውስኽ ማለት ከኣ ዘይከውን ምክንያቱ ካልእ ማይትረፍ ካልእ ሲትረፍ بسلام وعلو بسلام سلازي حدرنا سريحنا كندقس جبرنا ونكوني فقد እግዚአብሔር كوينو حيل እግዚአብሔር كوين بر حيلنا كوين احنا ما ولا حانت سلطاني بلناكم نفسنا ايكون اندو موت زاك نموت كنفردا نذا نكون نشان دقايق بحيل الناس كننقصقص اين خلينا مغناتيا ناتنا يكونت نفسنا نا እግዚአብሔር املاح ስለዝኾነ سلطاني يبلنا نابل عليا مغنات زفطرا እግዚአብሔር املاح نسي وانا نسي بالعلينا سلطان زلوو ان حواتي هوت كم حلاف بزبلصه ماتي بزخفئس ابي اخ مختات بعدها تنفاس كحليف كاسي اب مدركم بسماي استقبالنت يبلنا نماني احواتي بعلنا عرسنا نرغاغه محر زي مسغان كان حنت حفتنا تاريخ مالتيو قدم يدي سمعنا رت تتغاغي كابغي جايت ارمني تفلطواهم زي تفلطواها كابزاناتين اشانت مهاري يبلي الى تسيغبر بزخونه اذا غورزن دا تغعزت نهلوت مناسي يخطروا ما يعمصوا اتمسغانا زي مسغانا نمص صعبيني مالتي كزرزر مخنات خند شجرنا خند تصقمه يصقمنا كحلف مخانك نامن لنا بقى نتاشع زلنا ياسي بطعنانا بمهلاونا استمسغن ولنا املاخنا قصيلنا بزا غورزخ ملس تعمص ماني نحر بنا ابو اخيدا مالتي ابي انستعميصت بلو مالتي اذا مبنا خاني زغلي كاب زخفء كيمص است تمسكن كاب زخفء ايمصايب كاو تقنمني اساغن تمسكن ايكالت مخنات سلت عمصت ازي اوغيها تمارط رح زله اوارح مسنح زغال تطنس مستنسات تمليسات مصنا زمبومني ابوي انستني سيتبلو اذا مبنا خاني زغلي كاب زخفء استي كيمص تمسكن مخنات خبز بلعل تمصول كلنا እግዚአብሔር ስለዝኾነ ተመስገን أنا خميلة خمس سنين لا بس حق زي تمرر لحدنا إجزابير فقر كونه زابال تولد مالتي نزولدت ما أنت ولدها ما أنت مولاد كي أكل كأني زم سوات تلاقوا وخينهم تنزولدت تخيلنا بزم أبونا مشى مالتي أبوي حجخ أتلاقوا بقول وليدي لا إذا مبخ أني كاف زخف أخي متصن حجي وأنت مسكن كل فقر أملاخي تمسكن بالزاقالي بلوا أنا خمي جر خمس كن زخلوا بالعلين دا وردني لا بقى خمس كلنا نمرره
مرر نار هيوتا كل جزي حنت معلت ولا بيجيجا እግዚአብሔር አምላኽ አመስግና አይፈልጥን ዘሰብ ካው ኮም እንዳበለት እንደማረረት ነራ እዘን ቆልዕታ እንዳጎበዝ ብዙ ቁጥሪ ተሓደ ይመውት ማለት እዩ ተለጋጊበም እንዳለው ተሓደ ይመውት ሙስማተ ብጣዕሚ ጨንቃ ትኸይድ ናብ ዘመቦ ማሻ ማለት እዩ አባይ ተሓደ ሞይቱ ተሓደ ኻለ ምክንያቱ ክልቲኦም ተለጋጊበም እዮም ከይቅበሩ ይቅበሩን እዮም ተሓደ ስለ ዘለብ ህይወት ካው ዘመቦ ሕጅዊን ካብ ዝኸፈቀ ይመጽና ንአምላኽ ከሲ ለምን ይበቃ ጸሎት ግበሪ ለምን ይብልዋ ማለት እዩ ምክንያቱ መማረጽ ይብላን ዛ ሰብዚ ሓንቲ ዘለታ ንአምላኻ በት ዝሃባ መስጊና ክትልሙነ ጥራሕ ይዘለዋ ማለት እዩ በቀና አምላኻ ክትወደቕ ይዘለዋ ካልስ ምርጫ ዝበሃል ነገር የለን ኣብ ትሕቲ ፀሓይስ ምንም ሓድሽ ነገር የለን ካፈጣሪና እንዳዓለ ኻስ ንገብሮ ነገር የለን እዛ ጓል ልባ ተሰይሩ ኣብ ቤት ስዕል መስለኒ ኢላ ማለት እዩ ድሕሪ ክንደይ ተረዲእዋ ንአምላኻ ትልምን ብብኻትን ብንብዓትን ማለት እዩ እግዚአብሔር ከአኒ ተረዲእላ ማለት እዩ ስቃያን ጨንቃን ናኡ ስለ ዝወደቀት ምክንያቱ አብያ ነራ ልባና ክመለስ ኢሉ ዝተዓዘበ ይነሩ ናይ እግዚአብሔር ፈቃድ ኮይኑ ዝሓደ ቆልዓ ይመውት መኒ ክልቲኦም ይቕበሩ ንሕጂ ናይ ዛ ጓል ታሪኽ እንታይ ይምህረና መቸን ኣይከኣልክዎን ክኸውን ይኽእል ኣዘራርባ ብዘለናሲ ንአምላኽና ተመስገን ንበሎ ነቲ ዘይብልና ክህልወና ንለምኖ ነቲ ዝሰርሕና የገንዘብ ከበርክተልና ወንሲ ናይ እግዚአብሔር ፈቃድ ክኸውን ኣለዎ በቃ ሕጂ ኮም መብዛሕቲ ናሲ ምሳና ተሰደዳ መሓዝትና ይህልዋ ደቂ ዓድና ይህልዋ መኒ ገለኮ ገዛ ገዚኣ ዘይገዛእኹ መሬት ገለኮ መሬት ገዚኣ ዘይገዛእኹ ገለኮ ክንዲ ዝቅርሽ ሒዛ ዘይገዛእኹ ኢና ንጭነቅስ ብዙሓት ኣለና ኢና ማለት እዩ ኣይኮነን ኣሕዋተይ ማዕሪ ኣኮ ትሽቅላ ኮለኽ ንሽቅል ከለና ኢና ግን በቃ ሳ እግዚአብሔር ኣምላኽ ባሪኽላ ኣሎ ቅርሻ ኣመውዓሉ ውዒሉ ንሕና ከዓ ዘይባረኸልና ኮይኑ ዘይኮነ ኣብ ተፈላለዩ ጉዳይ ነውዕሎ ንኸውን ስለዚ ተዘይሰሪሕኻ ኣሎ እንድሕር ኣብ ካልእ ትውዕሎ ኮንካ ከዓኒ ክትሓዝ ኣይክእልን ስለዚ ግዜኡ ኣኺሉ እግዚአብሔር ፈቂድዎ ትናሃትና ንብሎ ነገር ሳብ ንገብር ኣይንጨናንቕ ህይወትና ንሞት ኣይንፍረዳ ኣይንባሳይጮ ሽሕ ግዜ ወላ ፀቕጢ ይሃሉ ሽሕ ግዜ ወላ ስትረስ ይሃሉ ብተኸኣለና መጠን ዓርስና ክንረጋግዕ ንፈትን ኣብ ስደት ማንም ይኹን ማንም ኣጅኹ ዝብለካ ወይ ከዓ ዝሕግዘካ የለን ምክንያቱ ነናይ ባዕሉ ፀቕጥን ጭንቀትን ስለ ዘለዎ ሰብ ንሕወተይ ብተኸኣለና መጠን ንኣምላኽና ኣመስጊና ተኽኢልና ጸሎት ንግበር ኣብ ስደት ዘይጸሎትን ፈጣሪኻን ካልእ የለን ማለት እዩ ንፈጣሪና ንለምኖ እቲ ዘጨንቀና ዘለውን ከረጋግዓና ተዘይኮይኑ ከዓኒ በስመ አብ ኢልና ንደቅስ በስመ አብ ኢልና ንተስእ እግዚአብሔር ብሰላም አውዒሉ ብሰላም ዝሕድረና ዘለዎ ንስ ተመስገን በቃ ካብኡ ዘዕቢ የለን ንእግዚአብሔር ንኽነመስግን ምክንያት ኣይንድለ ጭራሽ ምክንያት ኣይንድለ በቃ ተመስገን ጌታዬ ማዕረይ ተመስገን ኣብ ስርሐ የለኹ ተመስገን ብሰላም ውዒለ ተመስገን ስርሐ ወዲኤ ተመስገን በቃ ተመስገን ንበል ወትር ግዜ ማለት እዩ ካብ ተመስገን ዝዓቢ ፀጋ መቸን ኣለ ኢለ ሓስብኒ ኣብ ተመስገን ዕግበት ኣሎ ኣብ ተመስገን ሓጎስ ኣሎ ኣብ ተመስገን ፍሽኽታ ኣሎ ኣብ ተመስገን ደስታ ኣሎ ሓጎስ ኣሎ ኩሉ ዘሎ በቃ ተመስገን ትብትኾይንካሲ ፀላእ ሰናይ እውን ሕረር እዩ ዝብል ማለት እዩ እዚኣ ዘይብላ መስጊና ኢሉሲ ፅቡቕ ኣይስምዖን ዋላ ኣይሃልውና ዝዓበየሲ ጥዕና ኣለና ካብ ጥዕና ዝዓቢ ፀጋ ምሽ የለን በቃ ተመስገን ንበልና ኣምላኽና ኩሉ ከዓ ክሓልፍ ኣብ ግዜኡን ሰዓትን ኩሉ ክሳኻይ ምክንያት እግዚአብሔር ኣምላኽ ትንደልዮ ዘይኮነስ ዘድልየና ስለ ዝብና ስጋብ ዘድልየና ዝብና ከዓ ንዓቕሊ ገርና ንፅበዩ ንሕና ማ ብዙሕ እኮ ድሌታትና ብዙሕ ክንገብር ብዙሕ ክንሰርሕ ብዙሕ በቃ ክንእክብ ኢና እንደሊ ግን ንሱ ንሕና እንደልዮ እምበሪ ዘድልየና ኣይኮነን ንሕና ብቻ ኢና እንደልዮ ዘለና እምበር መውፂሲ ይጠቕመና ዲጠቕመና ኣይንፈልጦን እቲ ዝፈልጥ ግን መን ትላዕለዋይ ፈጣሪ ብቻ እዩ ማለት እዩ እነሕወተይ ዓቕሊ ጌርና ብተስፋ ተመስገንና ወሲኽና ንእግዚአብሔርና እንዳለመና ስደትና ወይኒ ይሕፅረልና ካልእ ትራፍ መሬት ዓድና የርግፀና ትሞትሲ መቸን ነዘለዓለም ዝነብር ሰብ ኮ የለን 100 ዓመት ዝነብር ሰብ የለን ተነዊሓ 128 ኢኻ ትነብር ማለት እዩ እዚኣ ኸ እግዚአብሔር ኣምላኽ ኣብታ ዝፀሓፋን ዝመደባን ክወስደና ይባዕሉ ህይወትና ኣይንሕልፍ ናይ መጨረሻ ቦስየ ናይ መጨረሻ መዓልቲ እዚኣ ኣይትበላ በቃ ወራ ይባሃል ምስሩ ብርግፅ እኮ ተጨኒቅኩም ክትኾና ትኽእል ኢኻ ሞት ግን መፍትሑ ኮይኑ ኣይፈልጥን ጭራሽ ማለት መፍትሑ ኮይኑ ኣይፈልጥን ከመይ ኢሉ መፍትሑ ክኸውን ስለዚ ሞት ካብዛ ምድሪ ንሻዕ በቃ ሰብ ኮይና እውን ስተንስተረፍና ንሻዕ ጫውጫው ክንብልና ወይ ሓፍተይ ወይ ሓወይ ክንብልና በድሕሪ ግን ዘክረካ ሰብ የለን ዝክረክ የለን ነናይ ባዕሉ ዓለም ኣለዎ ኩሉ ማለት እዩ ንሕዋተየ ነዛ ዘይትድገም ህይወትና ተኾነ ብግቡእ ንበራ ኣይተኸኣለን ከኣኒ ክንሐ ትንፋስና ክንሕልፍ ኢና ህይወትና ክንሕልፍ ኢልና ኣይንድገም بعل زفترة بعلي وصدا أحواتي أي تتجنقة أرى أي تتجنقة كله خحل شو
من بار حنساب يا مالتي نزيت رجب عمرنا أنا جلنا أين بساجو أين بكي ولا سبات يصرفنا ولا سبات يتربحنا يقولنا ولا بولد ولا بسدرة بس حتى مصنا هيوتنا نحنا بتشعنا النبرة كالي زنبرلنا ولا حد يقول ولدنا تمز ولدنا ونسي نسم هيوتنا خنور لنا يقولني بعدنا نخنورنا نخن هيوتنا أبسدتنا خنا بعدي